ኩሉ ሰብ ኣብ ስርሑ ውዒሉ ለይቲ ናብ ምድቃሱ እዩ ዘምርሕ ግን እቲ ምቹው ኢልካ ተሓስቦ ኣደቃቕሳ ቀስ እናበለ ንኣካልካ ይጎድኦ እንተሃለወኸ ቃንዛ ሕቆኻ ቃንዛ ክሳድካ ናይ ንግሆ ርእሲ ሕማም ብሰንኪ ግጉየ ኣደቃቕሳ ዝጅምር እንተኾነኸ ዳርጋ 95% ሰባት ብጌጋ መንገዲ እዮም ዝድቅሱ እዚ ዝገብርዎ ድማ ከይተረድኦም እዩ ኣብ ናይ ሎሚ ቪድዮ እቶም 4 ዝሓመቑ ኣደቃቕሳታትን عند حقنا كي قد زحجز الدقائق أيانا مخانون كحبروكم أب موداتا إز فيديو دما نتونسات ديتات زخون زبلت الدقائق كجلزة مغنياتو أبوان تنسي بجيجا من قديم دكاس نادت راح يكون نزلو نهت أنون كصلي غلي سلازي تعناهم كونت عنات فتوى سب أبوس تمسرتا سلازقنا كسب موداتا مرأيكم أرجعزو الدقائق هاجن بحكي كسب كندزية قدس ديو شوعات ويشمون تساعات كسب زدك أسكوت أجمع يقولون لكم كتحسبوا تخليكم جن التحكي كم زيو أبوان دكاس جواداتنا ملوك بملو افتحتحو عند حقنا زدك فونا جرون يلن ملاك بوتات تقلعتي خونو سلازي الدقائق جيجان تقينو أكلاتك نساعات تمزاوي لتنح مالتيو كسادك قرب نقدمي تبديلك كم زدنن كايخوينك نساعات مصنح قاليهم سبات ليتي كدقسون كلو زقبرو ولمديو بدحريو دما نغو كلعلن تلو سلمنتاي بغانزا خمستسو يقرمو ازي بمغنيات ارغان زي كونه بمغنيات تغط زمصيو امانغو مغطاطمات زفتر تغطي سلازي اتوم 4 زحمقو اداقاساتات كنرينا قداماي بخبدخا مدقاس ازي نعند حقنا عزيز غود اداقاساي ኣብ መጀመርታ ምቹው ኮይኑ ክስምዕና ይኽእልዩ ግን ከዓ ኣካልና ጸኒሑ ዋጋ ይኸፍለልዩ ብኸብድና ክንድቅስ እንተለና ክሳድና ንሰዓታት ናብ ሓደ ወገን ይጥወ ሕቆና ድማ ናብ ውሽጢ ይዕጸፍ ኣፍ ልብና ይጽቀጥ ኣተነፋፍሳና ትሑት ይኸውን ዓንዲ ሕቆና ግን ምሉእ ለይቲ ተጠዊ ንኽጸንሕ ኣይኮነን ተፈጢሩ እዚ ግጉይ ዝኾነ ደቃቕሳ ድማ ምስ ግዜ ናብ ቀጻልነት ዘለዎ ቃንዛ ክሳድ ናይ ዓንዲ ሕቆ ዲስክ ጸገማት ምድንዛዝ ኣእዳው ቁጥዐ መትንታት كمون ناب قصالنت زلو ቃንዛ حقه كمرح يخل ابزي مبزحتهم سبات زيردو ነገር ድማ بخبرخا خدقس እንተለኻ እኹል ዝኾነ ዓሚቕ ትንፋስ ክትወስድ ይትኽእልን በዚ መሰረት ውሑድ ኦክሲጅን ንወስድ ኣብ ሰብነትና ውሑድ ዝኾነ ሕውየት ይህሉ ከምውን ብርቱዕ ዝኾነ ድኻም ክፍጠር ይኽእል ስለዚ ኣብ በኸብድና እንድቅሰለዋን ኣካልና ሙሉእ ለይቲ ምስ ስሕበት መሬት ይቃለሰሎ ማለት እዩ እቲ ኻልኣይ ግጉየ ደቃቕሳ ድማ ተሸኹሊልካ ምድቃስ እዩ እዚ ሓደ ዕሸል ኣብ ውሽጢ ማህፀነ ድዩን ከሎ ዝቕመጡ ዓይነት ኣቀማምጣ እዩ ብጎኒ ምድቃስ ጽቡቕ ነገር እዩ ግን ድማ ኣዝኻ ተጠቕሊልካ ምድቃስ ጽቡቕ ኣይኮነን መንጋጋኻ ናብ ኣፍ ልብኻ ተላጊቡ ብርክኻ ድማ ተዓጺፉ ልዕል ክብል እንተሎ عند حقوقها بمتن لعل تطويو سامبا دما ملو بملو كتسفح يتخيلن مالتيو ابز خمس عينات الدقاقسا ناي حقوق جواداتات يوطرو كمون نساعات اكلكا ناوش تعطيف كايو لخا مالتيو እዚ ድማ ኦክሲጅን ናብ ውሽጢ ሰብነትና ንምእታው ይንክዮ ኦክሲጅን ድማ ሓንጎልና ኣብ ዋን ድቃስ ዓርሱ ንኽሕድስ ዝሕግዝ ነገር እዩ ሓደ ግዜ እኹል ድቃስ ዋላ ደቂስና ብኸምዚ ዓይነት ኣደቃቕሳ ን7 ወይ 8 ሰዓታት እኹል ዝኾነ ድቃስ ደቂስና ግን ድማ ንግሆ ካብ ምድቃስና ኣብ ንትስእሉ እዋን እኹል ድቃስ ደቂሰ እየ ስለምንታይ ደኺመኒ ዘሎ ኢልና ዓርስና ክንሓትት ንኽእል ኢና እቲ ምኽንያት ድማ ኣብዚ ከምዚ ዝበለ ኣደቃቕሳ ኣካልና ፈጺሙ ስለ ዘይፍታሕታሕ እዩ ሳልሳይ ብዝባንካ ወይ ብዘይ ዝኾነ ድጋፍ ምድቃስ ብዙሓት ሰባት ብዝባንካ ምድቃስ ጽቡቕ ኢሎም እዮም ዝኣምኑ ብርግጽ ብዝባንካ ምድቃስ ጽቡቕ ክኸውን ይኽእል እዩ ግን ድማ ብግቡእ ዝኾነ መንገዲ እንተተገይሩ ጥራሕ እዩ ብዝባና ክንድቅስ እንተለና ግቡእ ደገፍ እንተዘይሃልዩ ሕቆና ብመጠኑ ንላዕሊ ይጥወ ክሳድና ብዘይ ተፈጥራዊ መንገዲ ይዕጸፍ መተንፈስ ኣካልና እውን ብኽፋል ክዕጾ ይኽእል እዩ እዚ ከምዚ ዓይነት ኣደቃቕሳ ድማ እዞም ነገራት ንኽውስኹ ምኽንያት ይኸውን ምሕድናኽ ናይ ምትንፋስ ጸገም ወይ ድማ ስሊፕ ኣፕኒያ ንግሆ ካብ ምድቃስና ኣብ ንትስእሉ እዋን ቃንዛ ክሳድ ስለዚ ንግሆ ካብ ምድቃስና ክንላዓል እንተለና ኣፍና ደሪቑ ከምውን ቃንዛ ሕቆ ሃሊና ክንትስእ እንተለና ምናልባሽ እቲ ምኽንያት እዚ ከምዚ ዓይነት ኣደቃቕሳ ክኸውን ይኽእል እዩ ብከምዚ ዓይነት ኣደቃቕሳ ክንድቅስ እንተለና ንኣካላትና እቲ ዝግብኦ ግቡእ ዝኾነ ድጋፍ እንተሂብናዮ ጽቡቕ ክኸውን ይኽእል እዩ ብዘይ ድጋፍ ግን ኩሉ ጸቕጢ ናይ ሰብነትና ዓንዲ ሕቆና ስለ ዝስከሞ ኣሸጋሪ እዩ ራብዓይ ሓደ ኢድካ ኣብ ትሕቲ ርእስኻ ወይ መተርኣስካ ጌርካ ምድቃስ እዚ ዓይነት ኣደቃቕሳ እውን ዘይጎድእ ክመስል ይኽእል እዩ ግን ድማ ጎዳኢ ዓይነት ኣደቃቕሳ እዩ ኢድና ኣብ ትሕቲ መተርኣስ ጌርና ክንድቅስ እንተለና ናይ ማእገርና መትንታት ይጽቀጡ ዋሕዚ ደም ይንኪ እቲ መገጣጥም ድማ ንሰዓታት ኣብ ትሕቲ ጸቕጢ ይጸንሕ ማለት እዩ ኣብ ከምዚ ዓይነት ኣደቃቕሳ ድማ ንጎ ካብ ምድቃስና ክንላዕል እንተለና ኣብ ኢድና ናይ ምድንዛዝ ስምዒት ይስምዐና ማለት እዩ
ናይዚ ቀንዲ ምኽንያት ድማ ናይቶም መትንታት ምስቃጥ እዩ እዚ ከምዚ ዓይነት ኣደቃቕሳ ንዓመታት እንተጌርናዮ ድማ እቲ ቅልል ዝበለ ናይ መትንታት ምስቃጥ ናብ ናይ ነዊሕ ግዜ ቃንዛ ክቕየር ይኽእል እዩ ምኽንያቱ ማእገርና ኣብ እዋን ድቃስ ክብደት ሰብነትና ንኽሽከም ኣይኮነን ተፈጢሩ ስለዚ እቲ ዝበለፀ ኣደቃቕሳ ደኣ ከመይ ዝበለ እዩ እዞም ዝተፈላለዩ ጌጋ ዝኾኑን ጥዕናና ዝጎድኡን ኣደቃቕሳታት ክነግረኩም እንከለኹ ብኸመይ ኣገባብ ደኣ ክንድቅስ ኣለና ኢልኩም ሓሲብኩም ክትኮኑ ትኽእሉ ኢኹም ነብዛሕትኡ ሰብ እቲ ዝበለፀን ንጥዕናና ዘይጎድእን ኣደቃቕሳ ብጎኒ ምድቃስ እዩ ብፍላይ ድማ ብጸጋማይ ጎኒ ብጸጋማይ ጎኒ ዝበለፀ ዝኾነሉ ምኽንያት ድማ ናይ ውሽጢ ኣካላትና ማዕረ ይኮኑን ንኣብነት ከብድና ወይ ከሽዕና ብባህሪኡ ናብ ጸጋም ኣንፈት ዝደነነ እዩ ስለዚ ብጸጋም ኣንፈት ክንድቅስ እንተለና ኣብ ከሽዕ ዘሎ ኣሲድ ትሕት ኢሉ ይጸንሕ ምሕቃቕ ምግቢ ይመሓየሽ ኣሲድ ካብ ከሽዕ ናብ ጎረሮ ሓራጅ ምምጻእ ይቕንስ ከምኡ እውን ምትንፋስ ቀሊል ይኸውን እቲ ዝገርም ነገር ድማ ሓንጎልና ኣብ እዋን ድቃስ ዘየድልዩ ተረፈ ምህርትታት የወግድ እዩ ዝተፈላለዩ መጽናዕታት ከም ዘርእይዎ ድማ ብጎኒ ምድቃስ ነዚ ናይ ምጽራይ ከይዲ ካብቲ ብዝባን ምድቃስ ንላዕሊ ዝበለጸ ከም ዝኾነ ይገልጹ ስለዚ ኣብ ከምዚ ዓይነት ኣደቃቕሳ ዕረፍቲ ጥራሕ ዘይኮነ ትረክብስ ኣካልካ እውን ይሕደስ ኣሎ ማለት እዩ ከምኡ እውን ሓንጎልና ካብ መርዝን ካብ ዘየድልዩ ተረፈ ምህርትታትን ይጸሪ ከምኡ እውን ኣደቃቕሳና ንቐፂሉ ዘሎ መዓልቲ ውፅኢታውነትና ይጸሊ እዩ ኣብዚ ግን ብጎኒ ምድቃስ ጥራሕ እኹል ድዩ ብጸጋማይ ጎኒ ምድቃስ ዝበለጸ ኣደቃቕሳ ዋላ እኳ እንተኾነ ብዘይደገፍ ግን ጎዳኢ ክኸውን ይኽእል እዩ ምኽንያቱ ርእስና ምስ ዓንዲ ሕቖና መስመር ሒዙ ክጸንሕ ኣለዎ ንቅድሚት ዘይደነነን ንድሕሪት ዘይተንጠልጠለን ኮይኑ ኣብ ማእኸላይ መስመር ወይ ድማ ምስ ሕቖና ተማዕራሪዩ ክጸንሕ ኣለዎ ስለዚ መተራእስ ኣዝዩ ልዑል እንተኮይኑ ክሳድና ምሉእ ለይቲ ይውጠር ማለት እዩ እቲ መተራእስ ኣዝዩ ትሑት እንተኮይኑ ድማ ጨዋዳታትና ንኽረጋግኡ ልዕሊ ዓቕሞም ይሰርሑ ማለት እዩ ታሕተዋይ ክፋል ዓንዲ ሕቖና ካብ ቃንዛ ንምክልኻልከ ብኸመይ ኢና ክንድቅስ ዘለና ብዙሓት ሰባት ዋላ ሕጂ እውን ብጎኒ ዋላ ደቂሶም ቃንዛ ሕቖ ሃልይዎም ንጎሆ ካብ ምድቃሶም ክትሱ ይኽእሉ እዮም ናይዚ ቀንዲ ምኽንያት ድማ እቲ ላዕለዋይ እግርና ናብ ቅድሚት ስለ ዝወድቕ እዩ እዚ ምዝኸውን ድማ ዓንዲ ሕቖና ይጥወ ማለት እዩ ናይዚ ቀሊል መፍትሒ ድማ ኣብ መንጎ ብርክታትካ መተራእስ ምግባር እዩ ስለዚ ኣብ መንጎ ብርክና ንእሽተይ መተራእስ ምግባር ጎሎና መስመር ከም ዝሕዝ ይገብር ታሕተዋይ ክፋል ዓንዲ ሕቖና ካብ ቃንዛ ይከላኸል ምጥዋይ ዓንዲ ሕቖ እውን ይንኪ ሓደ ግዜ እታ ዝነኣሰት ምትዕራይ ዝዓበየ ፍልሊ እያ ተምጽእ ንድቅሰሉ ፍርናሽከ የገድስ ድዩ ፍርናሽ እውን ኣገዳሲ እዩ እቲ ፍርናሽ ኣዝዩ ልስልስ እንተኮይኑ ሰብነትና ናብ ውሽጢ ንኽጥሕል ዝገብር እቲ ፍርናሽ ኣዝዩ ተሬር እንተኮይኑ ድማ ኣብ ጨዋዳታትና ዘየድሊ ፀቕጢ እዩ ዝፈጥር በዚ ምኽንያት ጨዋዳታትና ክዕርፉ ዝግብኦም ንኽሰርሑ እዮም ዝግደዱ ስለዚ ማእኸላይ ትሪ ዘለዎ ፍርናሽ መብዛሕትኡ ግዜ ነቲ ተፈጥራዊ ቅርፂ ዓንዲ ሕቖና ብዝበለፀ ይድግፎ ስለዚ ልስላሰን ናይ ፍርናሽ ርኢና ኣደቃቕሳና መስዋእቲ ክንገብር የብልናን ዝለመድናዮ ኣደቃቕሳኸ ብኸመይ ኢና ደኣ ክንቅይሮ ንኽእል ምቕያር ከይከኣል ድዩ ብርግፅ ምቕያር ይከኣል እዩ ግን ድማ ብቐጻልነት ምስራሕ የድልዮ እዩ ብጸጋማይ ጎኒ ወይ ድማ ብሓፈሻ ብጎኒ ክንድቅስ እንተለና ንድሕሪት ምእንቲ ከይንግልበት ኣብ ሕቖና መተራእስ ምግባር ንውሕዳት ሰሙናት ብተኸታታሊ ከምዚ እናገበርና ድማ ክንለምዶ ንኽእል ኢና ምኽንያቱ ኣካልና ካብቲ ንሓስቦ ንላዕሊ ቀልጢፉ እዩ ዝላመድ ናይ ድቃስ ኣቀማምጣ ልምዲ እዩ ልምዲ ድማ ቀይርና ከም ብሓድሽ ክንሃንጾ ንኽእል ኢና ብግቡእ ክንድቅስ ክንጅምር እንተለናኸ እንታይ ኢና ንጥቀም ዓንዲ ሕቖና ካብ 7 ክሳብ 8 ሰዓታት መስመር ሒዙ ክጸንሕ እንተሎ ንጎሆ ካብ ምድቃስካ ክትለዓል እንተለኻ ቅልል ኢሉካ ትትስእ ቃንዛ ሕቖ ይንኪ ከምኡ እውን ርእሲ ሕማም ይቕንስ ብተወሳኺ ድማ ናይ ከሽዓ ኣሲድ ናብ ከባቢ ጎረሮ ሓራጅ ምምጻእ ይቕንስ ማለት እዩ እዚ ዝኾነሉ ቀንዲ ምኽንያት ድማ ኣብ መዓልቲ ክንድቅሶ ዝግባእ ካብ 7 ክሳብ 8 ሰዓታት ስለ ዝደቀስና ዘይኮነ ኣካልና ብዝግባእ ስለ ዝተሓደሰ እዩ እቲ ዝገርም ነገር ሲሶ ዝኸውን ህይወትና ኣብ ድቃስ ኢና ንሕልፎ ኣብዚ ግዜ እዚ ኣደቃቕሳኻ ትኽክል እንተዘይኮይኑን ንዓመታት እዚ ጌጋዚ እንተቐፂሉን እቲ ጉድኣት ዋላ ብሓደ ግዜ ይፈጠር ቀስ እንዳበለ ግን ይመጽእ እዩ እቲ መፍትሒ ግን ቀሊል እዩ ካብ ሎም ማዓንቲ ይጅምር ሓንቲ ነገር ብምቕያር ድማ ምጅማር ይከኣል እዩ መተራእስካ ብምስትኽኻል ብርክታትካ ብምድጋፍ ከምኡ እውን ብኸብድኻ ካብ ምድቃስ ምቑጣብ ንእሽተይ ለውጢ ምግባር ድማ ዓብዪ ናይ ነዊሕ ግዜ ጽልዋ እዩ ዝፈጥር ካብቶም 95 ሚእታዊ ዝኾኑ ብጌጋ ዝኾነ ኣደቃቕሳ ዝድቅሱ ሰባት ኣይትኹኑ ስለዚ ድቃስና ነዕርፈሉን ዘሕወየናን እምበር ዝጎድአና ክኸውን ኣይግባእን ኣብ መወዳእታ ድማ ጥንሲ ሰበይቲ ከመይ ክድቅስ ኣለዋ ዝብል ንረ ኣብ እዋን ጥንሲ ናይ ድቃስ ኣቀማምጣ ብዛዕባ ምቾት ጥራሕ ኣይኮነን ብዛዕባ ዋሕዚ ደም እውን እዩ ድሕሪቶም ናይ መጀመርታ 3 ወርሒ ብፍላይ ድማ ካብ 28 ድሓር እቲ ዝበለፀ ኣደቃቕሳ ብጸጋም ወገን ምድቃስ እዩ
እቲ ምኽንያት ድማ ጥንሲ ሰበይቲ ብዝባና ክድቅስ እንተላ እቲ ንዓበየ ዝኸይድ ማህፀን ኣብቲ ኢንፌሪየር ቬና ካቫ ዝበሃል ዓብዪ ናይ ደም መትኒ ፀቕጢ ይፈጥር። እዚ ፀቕጢ እዚ ድማ ዋሕዚ ደም ናብ ልብን ናብ መዳሕንትን ይቕንስ ማለት እዩ። በዚ ምኽንያት ድማ ፅርውርው ሕፅረት ምስትንፋስ ወይ ድማ ናይ ዕግርግር ስምዒት ከምፅእ ይኽእል እዩ። ሓንቲ ጥንስቲ ኣዶ ብፀጋማይ ወገን ክድቅስ እንተላ ድማ ዋሕዚ ደም ናብቲ ህፃን ይመሓየሽ፣ ናይ ኩላሊት ስራሕቲ ይድግፍ፣ ከምኡውን ኣብ እግርን መሓውርን ዝመፅእ ሕበጥ ይንክን፣ ኦክሲጅን ናብቲ ህፃን ንክበፅሕ ይሕግዝን እዩ። ንተወሳኺ ምቾት ድማ ኣብ መንጎ ብርክታት መተርኣስ ምግባር፣ ብተወሳኺ ድማ ኣብ ሕቆ ምግባር ኣድላይ እንተኮይኑ ድማ ከብድኺ ብንእሽተይ መተርኣስ ደግፍ እዮም። ስለዚ በዚ መሰረት ብፀጋማይ ጎኒ ብምድጋፍ ምድቃስ ኣብ እዋን ጥንሲ ነቲ ዕሸልን ነቲ ኣዶን ምችውን ውሑስን እዩ። ኣብ እዋን ጥንሲ ድማ ኣደቃቕሳ ኣዝዩ የገድስ እዩ። ምክንያቱ ንሓደ ኣካል ጥራሕ ኣይኮንክን ትድቅሲ ንክልተ እዩ። ስለዚ እቶም ቅድም ክብል ዝፀራሕኽዎም 4 ግጉይ ኣደቃቕሳታት ብምውጋድን እቲ ትክክለኛ ዝኾነ ኣገባብ ብምኽታልን ጽቡቕን ጽፉፍን ዝኾነ ድቃስ ምርካብ ንኽእል ኢና ማለት እዩ። ንሎማዓንቲ ዝነበረኒ ጥዕናዊ ሓበሬታ ድማ ነዚ ይመስል ነይሩ። ኣብ ቀጻሊ ብተመሳሳሊ ትሕዝቶ ክሳብ ንራኸብ እዚ መልእኽቲ ናብ ብዙሓት በፂሑ ብዙሓት ምንቲ ክረብሕ ላይክ ምግባርን ሼር ብምግባር ድማ ናብ ካልኦት ምክፋልን ከይትርስዑ ኢኹም። ናብዚ ቻነል ሓደሽቲ እንተኮይንኩም ድማ ከም ዝበሉ ጠቐምቲ ዝኾኑ ጥዕናዊ ሓበሬታታት ቶሎ ምንቲ ክበፅሑኹም ሰብስክራይብ ምግባር ከይትርስዑ ኢኹም። And as always, thank you for watching. Take care and see you soon guys.